ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቀበሉ ዘኸበርኩም ተኸታተልትና ከመይ ተምሲዮ ንሎም ሶሉስ 12 ሓምለ ሰዓት 9:00 ተዳለዋ ሃገራውን ኣህጉራውን ዜናታት ነው ንምክትታልኩም በኽብሪ ዝዕድም ኤፍረም ግዴ በቀንዲ አርእስተ ዜና ድማ ፍለም ፕሬዝደንት ሶማሊ ሐሰን ሼክ ማሕሙድ በኤርትራ ዝገበሮ ወግዓው ምብጻሕ ዛዚሙ ተፋኒዩ هاجر إيرتران فدرالية ريبابليك سومالين لومي مذكر حبراو سممع كتيمان مبل 25 فيستيفال إيرتران نبرت الجرمن بلوع المعرك تقايدوم أمريكان جابانون كوينات يوكرين فوترو قطبا وقلو لون مبدا بحبارك صراحة سمامعين أبال هاجرات أوروبا حبرت قدامي تمتنا بمفقاس كتبا وزقبا بخجبرا كومشين أوروبا تسويهم روسيا بهاجرات أوروبا قد كبروا زي صنحت سدد بحريا وغازنا 10 معلتات كم زقوارص أفليتا بريزيدنت صومال حسن شيخ محمود بإيرترا زغبرو وقعو مبصح زازيمو لومي تفانيو ليديا تخل مريم زدالوتو زيناو صبصابي صعب بريزيدنت فدرالية ريبابليك صومال حسن شيخ محمود بعدما بريزيدنت إسياس أفورقي كابت شعاتك 7 حملة أب إيرترا زغبرو نا 4 معالتي وقعو مبصح فتيمو لومي أب ساعتات نغهو ناب هاجرو تفانيو إز مبصح زي مرآيا نايتي تاريخاون حونتاون زمدنان حبراوي محزنتن هزبتات إيرتران صومالينيو بريزيدنت حسن شيخ محمود أب عدوتو ببريزيدنت إسياس تسنيو أب زوباتات دوبوبن سيميناو كيح بحرن دي سلاسل زلو مدبات لمعات بحفشا بروجكتات وحسنتن محدران ماي حرشا تقبان وزيتون تهداس ساعاتن تحت أرض اندما بفلاي تعذيبون بريزيدنت حسن بتوساخي أب إيرترا نسلست عامت نزسلتانو أبالات هاجراوي سراويت صومال أب زبت حلو እንቋዕ መጎሰኩም ድሕር ምባል ንገዚፍ ክህሎት ሶማልን ቀዳምነታታን በመጥቃስ ከም አገዳሲ አካል ሃገራዊ ሰራዊት ሶማል አምስፋን ሰላም ጸጥታን ልምዓትን ሃገሮም ዓባ አበርክቶ ክገብሩ ትጽቢት ህዝብን መንግስትን ሶማል ከም ዝኾነ ገሊጹ ፕሬዝዳንት ኢሳያስን ሓው ፕሬዝዳንት ሐሰን ሼክ ማሕሙድን ኣብ ህሉ ኩነታት ሃገራቶም ክልተኣዊ ዝምድናን ዞባዊ ጉዳያትን ምርድዳእ ዝዓሰሎ ዝርርብ አካይዶም ንተቀራራቢ ርእቶታቶም ምርኩስ ብምግባር ድማ ክልቲኦም መራሕቲ ፖለቲካዊ ዲፕሎማሲያዊ ጸጥታዊ ቁጠባዊ ማሕበራውን ባህላውን ምትሕግጋዝ ኤርትራን ሶማልያን ንምድንፋዕ ተሰማሚዖም ፕሬዝዳንት ኢሳያስን ፕሬዝዳንት ሐሰንን ብተወሳኺ ኣብ ቀርና ኣፍሪቃ ሰላም ርግኣት ምትሕግጋዝን ዞባዊ ውህደትን ንምስፋን ኤርትራን ሶማልን ብውህደት ክሰርሓ ተራዳዲኦም ኣብ መወዳእታ ፕሬዝዳንት ኢሳያስ ኣፈወርቂ በአጋጣሚ ናይዚ ኣገዳሲ ምብጻሕ بسم حزبن منغستن إيرترا عميق مسغانا نحاو بريزيدنت حسن شيخ محمود أغريبوم بريزيدنت فدرالية ريبابليك صومال حسن شيخ محمود بوغنو بحزبن منغستن إيرتران حاو بريزيدنت إسياس أفورقن نستقبرلو موق حونتاوي أقبابلان انقودوتن موغيسوم إذا خمزيلن كله هاجر إيرتران فدرالية ريبابليك سومالين لومي أبسمرا مذكر حبراوي سممع كتيمان ملو تحستو يصعب مذكر حبراوي سممع هاجر إيرتران فدرالية ريبابليك سومالين هاجر إيرتران فدرالية ريبابليك سومالين نتاريخاون حونتاون متأثر كمون دلدل حبراو محزنة هزبتات إيرتران سومالين مسرت بمقبار أمونغو كلتي هزبتات زلو عبيت حبراو ربحاتات بمستوعال أب صومال زكاير عوت قالسي أنصار شبرا قدما كونت نسلام من رقان سأتان صومال تراي زيكوني أدلاينتو نملا قرن أفريقيا بمجنزاب سلامن لمعاتن صومال نزباو قطبا وهدتن بلسقنان وساننتو بعمقوت بمردا إيرتران صومالن أبسع قدايات إسما معا حده
ዝምድና ክልቲኡ ህዝብታት እንተላይ ማሕበረኮማት ዲያስፖራ ምዕዛዝ 2 ሃገራዊ ረብሓታት ክልቲአን ሃገራት ንምዕቃብን ምጥንኻርን ፖለቲካውን ዲፕሎማስያውን ምትሕብባር ምሕያል 3 ኣብ ንግዲ ወፍሪ ውሕስነት ማይ ሕርሻ ሃብቲ ዓሳ ጥዕናን ትምህርትን ፍሉይ ኣተኩሮ ብምግባር ቁጠባውን ማሕበራውን ምትሕብባር ምስፋሕ 4 ኣብ ባህላዊ ስነ-ጥበባውን ስፖርታውን ንጥፈታት ከምኡውን ኣብ ስነ-ፍልጠታውን ቴክኖሎጂያውን መዳያት ርክባትን ምትሕጋዝን ምድልዳል 5 ኣብ ምግታእ ተፈጥራዊ ሃስያን ለበዳን ብምትኳር ኣብ ምዕቃብን ምስሳንን ኣከባቢ ምትሕብባር ምዕዛዝ 6 ሰላም ርግኣትን ጸጥታን ንምውሓስ ኣብ ምክልኻልን ጸጥታን ምትሕብባር 7 ምዉቕ ዝምድና ብምፍጣር ንቁጠባዊ ምትሕጋዝን ውህደትን ቀርኒ ኣፍሪቃ ብሓባር ምጽዓት ሎሚ 12 ሐምለ 2022 ኣብ ኣስመራ ተኸቲሙ ሃገረ ኤርትራ ብምውካል ፕሬዚደንት ኢሳያስ አፈወርቂ ሃገረ ሶማል ብምውካል ፕሬዚደንት ሐሰን ሼኽ መሐሙድ ወፍሪ ተምሃሮን ልምዓት ኣብ ዞባ ማእከል ሎሚ 12 ሐምለ ተጀሚሩ ኣብዚ ክሳብ 20 ነሓሰ ዝቕጽል ወፍሪ ልዕሊ 7,000 ተምሃሮ ከምኡውን 237 ኣለይቲ መምራንን ሰብ ሞያ ሕርሻን ኣብ 49 ነቑጣታት ተዋፊሮም ከም ዝነጥፉ ኣብ ጨንፈር ሚኒስትር ትምህርቲ ዞባ ማእከል ሓላፊ ወፍሪ ተምሃሮን ልምዓት ኣቶ ኣብርሃም በረሃ ሓቢሮም ተሳተፍቲ 98 ሚእታዊት ኣብ ምዕቃብ ማይን ሓመድን 2 ሚእታዊት ድማ ኣብ ድሕነት ትራፊክን ምጽፋፍ ሰነዳትን ከም ዝሳተፉ ዝጠቐሰ ኣቶ ኣብርሃም بتقلال 390 كيلومتر حدش قناتاو زالا خسراح 447 كيلومتر زالا خصقن كمون استاد 285 شحمت كل فلس غودا غدي كوكعت وطن كم زلو فليطوم بزي كازي اب كتما اسمرا بدحنا ترافيك زلو نقحت كبن مبال حصير سلطنا زقسوم تمهارو اب عبيت غودناتات كتسما اسمرا خنطف مخانم اتو ابراهام وسيخو حبيروم ካብ 1994 ዓመተ ምህረት ጀሚሩ ኣብ ወቅት ክራማት ብተሳትፎ ተማሃሮ ካልኣይ ደረጃ ዝሰላሰል ወፍሪ ልምዓት ሎሚ ዓመት ብደረጃ ሃገር 400 ደቂ ኣንስትዮ ዝርከቦም ልዕሊ 23000 ተማሃሮ ከምኡውን 850 ኣለይቲ መምራንን ሰብ ሞያ ሕርሻን ኣብ 40 ዞባታትን 140 ነቑጣታትን ከም ዝሳተፉ ካብ ቤት ጽሕፈት ወፍሪ ተማሃሮን ልምዓት ተረኽበ ሓበሬታ ይነጽር توفري كنتات كلمة أب قمة بمئتاو أب زبا دباقح بحري بعسرت 3 سنة كم جمرة زفلتيهم مبل 25 عمد فستيوال إيرتروان نبرت جيرمان أبز حالة قدام سنبت بلعل معرك تقايدو كابتو بوتاز بس حنا تحستو بملكة صبصاب تواهيدلو ميكائيل حدقو كوربايوم بوراوي يبلو فيستيفال إيرتراوان نبرت جيرمان نياتنا نتصحريانا بزبل تيمان تصادفو شحا زيغاتاتن بتشعتن 10 حملة اب كتما جيسن بلعل معرك تقايدو ابزي محادرتي كلن زوباتات إيرتراز ترغبو الفيستيفال سيمينار اب هلو كنتات ازاناقعي ባህላውን ስነጥበባውን መሰናዶታት እንግዶት ወጻተኛታት ማሐዙት ኤርትራ መደባት ህጻናትን መንእስያትን ውድድር ስነ ጽሑፍ ንጉዕዞ 25 ዓመታት ፌስቲቫል ዝገልጽ ስእላዊ ምርኢት ከምኡውን ዞባውን ኣህጉራውን ዝምድናታት ኤርትራን ብድሆታት ኣፍሪቃን ዘንጸባርቕ ትሕዝቶ ቀሪቡ ሓላፊ ህዝባውን ከምኡውን ጉዳያት ኤምባሲ ኤርትራ አቶ ካሕሳይ ተወልደ ኣብ ዘስምዖ ቃል ህዝቢ ኤርትራ ካብ ኣርዑት ባርነት ተገላጊሉ ናጽነቱ ክጭብጥ ከምኡውን ሕልሚ ወረርትን ኣሸቀልቶምን ከብንን ዝኻለ ብጽኑዕ ሓድነቱን ሓያል ናይ መኸተ መንፈሱን ከም ዝኾነ ብምጥቃስ ወናኒ ነጻ ሕርያኡ ስለ ዝኾነ ኩነታት ናብ ረብሑ እናቀየረ ብዝወራረስ ባህሊ መኸተ ሸቶታት ሃገራዊ ልምዓት ከም ዘስምር ዘጠራጥር የለን ክብል ገሊጹ ፍጻሚ ጉዳያት ኤምባሲ ኤርትራ ጀርመን አቶ ዮሐንስ ወልዱ በጎኑ ንትርጉም ፌስቲቫልን ተርኡን ኣብ ምድንፋ ሃገራዊ ጥምረትን ብምጥቃስ ኣብዛ ዓመታዊ ሃገራዊ ምትእኻብ ኣበርክቶን ዝገበሩ ወገናት ምስጋና ኣቕሪቡ ኣማሓዳር ዞባ ዓንሰባ ኣምባሳደር ዓብደላ ሙሳ ንተሳተፍቲ ኣብ ዝሃቦ ሴሚናር ንምደባት ጥሙር መኸተ ገዝጋዝ ሰላም ምሕዝነትን ሽርክነትን ዞባ ቀርኒ ኣፍሪቃን ተራ ኤርትራን ዝምድና ኤርትራ ምስ ጎረባብታን ኪንዮን ቀዳምነታት ሃገራዊ መደባት ልምዓትን ተራ ዜጋታትን ተራ ህዝባዊ ዲፕሎማሲ ኣብ ዝተኣትዩ ዘሎ ሓድሽ መድረኽ ከምኡውን ኣብ ዞባና ዝረአ ዘሎ ምዕባለታትን ኣመታቱን ዝምልከት ሰፊሕ መግለፂ ኣቕሪቡ ኣብዚ ንዝተፈላለያ ጀርመናውያን ውድባት ዝወክሉን ካልኦት ኣገደስቲ ዕዱማትን ዝተሳተፎ ፌስቲቫል ማሕበር ኤርትራውያንን ጀርመናውያን ኣብ ህሉ ኩነታት ኤርትራን ገዝጋዝ ሰላምን ሽርክነትን ዞባ ቀርኒ ኣፍሪቃን ዘተኮረ ሰፊሕ ዘተ ብቋንቋ ጀርመን ተኻይዱ
ብዘይካዚ ጠቕላሊ ቆንስላ ፍራንክፈርት ኣቶ ክብሪ ኣብተኸስተ መንእስያትን ብድሆታትን ብዝብል ኣርስቲ በቐንዱ ናብ መንእስያት ዝቐንዐ መጽናዕታዊ ጽሑፍ ኣቕሪቡ መበል 25 ዓመት ፌስቲቫል ኤርትራውያን ነበርቲ ጀርመን ጉጅለ ባህሊ መንእስያት ኤሪ ባንድን ካብ ኤርትራ ዝኸደት ጉጅለ ባህሊ ዋልታን ብዘቕርብዎ ናይ ሙዚቃ መሰናዶታት ደሚቑ ነይሩ ኣብ ንኡስ ዞባ እምና ሓይሊ ኣገልግሎት ትምህርትን ምሕያር ርእሰ መምህራንን ወለድን ብውህደት ክሰርሑ መዘኻኸሪ ቀሪቡ ገስጋስ ትምህርትን ምግምጋም 8 ሓምለ ዝተኻየደ ርክብ ምቁራጽ ካብ ማዕዲ ትምህርቲ ምድንጓይን ትሑት ተገዳስነትን ካብቶም ቀንዲ ጸገማት ምዃኖም ሱፐርቫይዘራት ገሊጾም ንሳቶም ኣስዒቦም ኣብ ርሑቕ ከባቢታት ዝርከባ ደቂ ኣንስትዮ ኣብ መንጎ የቋርጻ ስለ ዘለዋ ነዚ ንምልዋጥ ሓያል ጎስጓስን ድፊኢትን ክግበር ቆልዑ ኣብ ልክዕ ዕድሜኦም ትምህርቲ ክጅምሩ ከምኡውን ሕፅረት መጻሕፍትን ሰደቓታትን ፍታሕ ክናድየሉ ኣዘኻኺሮም ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ኣብ ዝሃቦ ሓበሬታ ብውጥን ምስራሕ ኣብ ምዕዋት መደባት ትምህርቲ ዝህልዎ ተራ ቀሊል ከም ዘይኮነ ብምጥቃስ ሎሚ ዓመት መጠን ምሕላፍ ተምሃሮ ኣብ መባእታ 94 ሚእታዊት ኣብ ማእከላይ ደረጃ 84 ሚእታዊት ኣብ ካልኣይ ደረጃ ድማ 74 ሚእታዊት ምዃኑ ብምጥቃስ ንዝሓሸ ውፅኢት ዝካየድ ጻዕሪ ክድፍኣሉ ኣተሓሳሲቦም ሓላፊ ጨንፈር ሚኒስትር ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ መምህራን ዘሎ ብድሆታት ሰጊሮም ግቡእ ፍልጠት ናብ ተምሃሮ ንምስግጋር ትጉሃት ክኾኑ ተራ ሕብረተሰብ ኣብ ምሕብሓብ መምህራን ድማ ክዓዘዝ ተላብዮም ግዚያዊት ኣመሓዳሪት ንኡስ ዞባ እምና ሓይሊ ወይዘሮ ትርሓስ ፈቃዱ ብግድያ ኣብቲ ንኡስ ዞባ ዝነጥፋ ኣካላት መስርሕ ምምሃርን ምስትምሃርን ንምድንፋዕ ክሰርሓ ፀዊዓ كبراتن كبران تعذبتنا صعب أهجراو زيناتاتهم كتتالكم كتقتلوا دقيمة بخبر قدمكم أمريكان جابانن بسنك كوينات يوكرين زصعب قطباو قلولاو بحفشا نهري واقاتات مقبن ندادن دما بفلاين مبدها بحبار كسرحات السمامعين كليتياتن هاجرات أبزس من معزي كم زبص حزق اللزلو صحافي هاجراو جمجة أمريكا جانيت يلن لو معسر تغلط تحامده مس منستر فاينانس جابان شونيتشي سوزوكي أب طوكيو بزكايد وركبيهم توم سبب سلطان دحر تركب أبزهبوا حبارو مجلسي كم أكل نايتي أب أخيبا أبال هاجرات جوجل شوعتن جوجل عسران زتاعت ومبسعتات أب نقداويل ووتن مرقاز حيل باتيران زندنا هاجراتهم نمدنفع كم زسر حرديهم توم لعلو سب مزي نقدن كتبان هاجراتهم قبل روسيا تصاطن مفتار زصن عقدا كم زحيل كاغليصم يكون مبر هاجرات معراب عند قديات نايتي قبل روسيا زوسدو زلوا سقم تخوينن كم زلوايو زحبر زلهم أبال هاجرات أوروبا وحبرت قدامايت أمتأن بمفقاس نايتي بلعل متأن عريق زلو قطبا وزقبا بخجبرا كومشين أوروبا صويعو الصاوعي تزقربت مال 10 عامله أبز تقانعين أي درجة منسترات فاينانس آخبا أبال هاجرات نايت حبرتيوم قطبا وزقبا بون كابتي أقدمو تجميتو زنبر خنهر كم زغل زئمت كومشين أوروبا معرم عريو قطبا وعبيت نايت حبرت كم زنقول إذا أمت هدما أبز متعامت وين كقصل مخانوات بيهم بمسرت كتبا وصبصابات أبز حلفوا ورحقون بوت متن زغبابن أيت 20 شوعتنا هاجراز حقوف حبرت شدشتنت بحد ميتايت منبارو إزي كابتي أقدمو تغيرو زنبرن أي سلستنت بحمشت ميتايت تنبيت بعصف الزايد بمخانقة الشغالي كمز قبرا رديوم نهار واقعات أبز حلفوا ورحسنا أستاد 9 ميتايت منبارو زقلس كوميشن أوروبا نزين مقلاس أبال هاجرات انك آخ قبرايس وعلم نزي كون مقبار ناي باجت مقرط أو تراي زي كونه أب مواقر جنزباون كتبان بوليسي مسرت أو لوتي مقبار كم زدليو كوميشن أوروبا حبير زلام مسمر بحرية وغاز روسيا نورد ستريم حادي نابا هاجرات أوروبا خقبروت صنع سرب بمغنيات سجنانا 10 معالتات كم زقوارت منغست روسيا حبيرو بمسرت حبريتا أكاد كوبانيا غازبروم كاب 11 كساب 21 حملة نابتي أهجور كل أخذ صنع بحرية وغاز دو كم زبلو
ተፈሊጥሎም ትስጉምቲ ኣካል ናይቲ ኣብቲ መስመር ዝካየድ ዓመታዊ ጽገና ምዃኑ ዝገለጹ እቶም ኣካየድቲ እቲ መስርሕ ምስ ተዛዘመ ናብ ንቡር ንጥፈታቱ ከም ዝምለስ ከዓ ገሊጾም ይኹን እምበር ዝዓበየ ጠለባታ በቲ መስመር ዝሽፈን ጀርመን ዳግማይ ንቡር ኣገልግሎቱ ክጅምር ዘሎ ተኽእሎ ጸቢብ ምዃኑ ብምእማት ከቢድ ሕፅረት ጋዝ ከየጋጥማ ስግኣታ ትገልጽ ኣላ መስመር ኖርድ ስትሪም ሓደ ዓመታዊ 55 ቢልዮን ኩቢክ ሜትር ጋዝ ናብ ጀርመን ክልእኽ ምጽንሑ ጸብጻባት የረዶም ሃገራት ኣውሮፓ ንኹናት ዩክሬን ኣመሳሚሰን ኣብ ልዕሊ ሩስያ ተኸታታሊ እገዳታት የጽንዓ ምህላዋን ዝፍለጥ ኮይኑ ሩስያ ናብተን ሃገራት ንእትልእኾ ነዳድን ጋዝን ከተቋርጾ ከም ትኽእል እያ ከተጠንቀቕ ጸኒሓ ሩስያ ከም መልሲ ግብሪ ናይ ስጉምቲ ብመስመር ኖርድ ስትሪም ሓደ ናብ ጀርመን ክትልእኾ ዝጸንሐት ባህርያዊ ጋዝ ካብ ዝሓለፈ ወርሒ ሰነ ብ60 ሚእታዊት ከም ዘግደለቶ ኣይርሳዕን ሃገራት ምዕራብ ኣብ ልዕሊ ሩስያ ዘጽንዖ ዘለዋ በይናዊ እገዳ ተመሊሱ ኣብ ልዕሊአን ከቢድ ማሕበረ ቁጠባዊ ጸገማት ይፈጥር ከም ዘሎ ይፍለጥ መንግስቲ ማሊ ብብሕታዊ ኩባንያ አቪዬሽን ኣብ ሓለዋ ጸጥታ ንኽዋፈሩ ተቆፂሮም ናብ ሃገሩ ንዝኣተዉ 49 ወተሃደራት ኣይቨሪ ኮስት ኣብ ትሕቲ ቀይዲ ድሕሪ ምእታው ኣብቲ ሃገር ተዋፊሩ ምስ ዝርከብ ዓቃብ ሰላም ሰራዊት ከም ተተፋነነ ተቃሊሖም ቶም ብ10 ሐምለ ኣብ ትሕቲ ቁፅፅር ሓይልታት ጸጥታ ማሊ ዝኣተዉ ወተሃደራት ኣይቨሪ ኮስት ነቲ ኣብቲ ሃገር ዝርከብ ዓቃብ ሰላም ሰራዊት ናይ አቪዬሽን ኣገልግሎት ብዝህብ ጀርመናዊ ኩባንያ ተመልሚሎም ናብቲ ሃገር ከም ዝኣተዉ ዝግለጽ ዘሎም ተኾነ ግን መንግስቲ ማሊ ቶም ወተሃደራት ኣይቨሪ ኮስት ጸላእቲ ሃገሩ ዝኾኑ ግዳማውያን ሓይልታት ዝተዓስቡን ኣብ ማሊ ናዕብን ዕግርግርግን ብምልዓል ሰላም ንምዝራግ ዝተላእኩን ምዃኖም እዩ ዝኸስስ ዘሎም እዚ ብመንግስቲ ማሊ ዝተወስደ ስጉምትን ዝምድና ማልን ኣይቨሪ ኮስትን በኣሉታ ከይጸልዎ ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ ይሕብሩም መንግስቲ ማሊ ኣብ ሃገሩ ንዝነጥፋ ኩባንያታት ኣህጉራውያን ትካላት ረድኤትን ካልኦትን ዘድሊ ጸጥታዊ ሓለዋ ብሰራዊት ሃገሩ ክገብሮ ምዃኑ ገሊጹ ምንባሩ ጸብጻባት ይገልጹ ቀንዲ ጠንቂ ናይቲ ኣብ ሃገሩ ወሲኹ ዘሎ ሽበራዊ ንጥፈታት ግዳማዊ ምትእትታዊ ምዃኑ መንግስቲ ማሊ ክሕብር ጸኒሑ كبراتن كبرانن لوم سلس 12 حمله ساعه 9 استدالوا حفشاو زينو مسنادونا نمزام قندي نطفታት ወረግመልኩም ፕሬዝዳንት ሶማል ሐሰን ሼክ ማህሙድ ኣብ ኤርትራ ዝገበሮ ወግዓው ምብጻሕ ዛዚሙ ተፋኒዮም ሃገረ ኤርትራን ፌደራላዊት ሪፐብሊክ ሶማልን ሎሚ መዘክር ሓበራዊ ስምምዕ ከቲመን مبل 25 فستيفال إيرتروان نبرت جيرمان بلوع المعرك تقايدوم أمريكان جابانم كوينات يوكرين زفوترو قطباو قلولاو نمبده بحبارك سرحات سمامعين أبال هاجرات أوروبا حبرت قداما يتمتئن أب مفقاس قطباو زقبابق قبرا كومشين أوروبا صويعيوم روسيانا بهاجرات أوروبا تقبرو تصنح السدد بحريا وغازنا 10 معلتات كم زقوارس أفليتام مباركس كبراتين كبرانن تخاتلتنا الساعة سزي استدالوا حفشاو زيناو مسنادو أبزي تزازيم الله بوغنا برخمشت